ከመይ ጸኒሕኩም ክቡራትን ክቡራን ተኸታተልቲ ናይዛ ዩቱብ ቻናል? ህጹጽ ዜናታት ሒዘ ቀሪበ ኣለኹ። ብዙሓት ህጹጽ ሓበሬታታት ኣብ ዩቱብ ክዝርግሑ ከለዉ ቀዲሙ ናባኻትኩም ናይ መተሓሳሰቢ መልእኽቲ ወይ ኖቲፊኬሽን ምእንቲ ክበጽሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ህጹጽ ሓበሬታ ክወስደኩም ከለኹ ክቡራት ሰማዕትና፣ ጋዜጣ ኒውዮርክ ታይምስ ናይ ኣሜሪካ ሎሚ ለይቲ ኣገራሚ ጸብጻብ ሒዙ ወጺኡ። ንሱ ድማ ኣሜሪካን እስራኤልን ብሓባር ብምዃን ኣብ ልዕሊ ኢራን ከቢድ ኣዕናውን ኲናት ኣብዛ ሰሙን እዚኣ ንምጅማር ናይ መወዳእታ ምድላዋተን ከም ዘጠናቐቓ ጸብጺቡ። በዚ ብዝተኣሳሰረ ኒውዮርክ ታይምስ ዘውጽኦ ሰፊሕ ጸብጻብ ከስምዓኩም እየ። ብኻሊእ ወገን ኢራን እውን ንዝኾነ ዝኽፈት ኲናት ድልውቲ ካብ ምዃና ሓሊፉ ኩሉ ህዝቢ ኣብ ምድላው ክጸንሕ ኣዘኻኺራ። ካብኡ ሓሊፉ ኣብ ሃገራዊ መደበር ቴሌቪዥን ኢራን እውን ንህዝቢ ልምምድ ኣተዃኹሳ ኣጽዋርን ይወሃብ ኣሎ። እዚ ዝወሃብ ዘሎ ድማ ብፍላይ ኣብዚ ሕጂ ዝኽፈት ኲናትን ኣሜሪካን እስራኤልን ናብ ኢራን ክኣትዋ እየን ተባሂሉ ድሕሪ ምዝራቡ እዩ። በዚ ድማ ንህዝብን ትምህርትን ኣተዃኹሳ ኣጽዋርን ይወሃብ ኣሎ። ካብኡ ሓሊፉ ኣብ ቀጥታዊ መደብ ኣብ ቴሌቪዥን ኢራን ኣብ ዝመሓላለፍ ዝነበረ እውን ጋዜጠኛታት ወታደራዊ ኣጽዋር ሒዞም ዜና ከንብቡ ምርኣዮም ናይ ብዙሓት ኣቓልቦ ስሒቡ። ካብዚ ሓሊፉ ትማሊ ምሸት ኣብ ቀጥታዊ መደብና ዜናና ክቐርብ ዝነበረ ሓደ ጋዜጠኛ ኢራን ዜንኡ ምስ ወደአ በቲ ዝሓዞ ኣጽዋር ኣብ ስቱድዮ ኮርኒስ ምስ ወቕዐ ኣብ ስቱድዮ ዝተረኣየ ባንዴራ ሕቡራት ዓረብ ኤምሬትስ ብጥይት ወቒዑ ክሃርሞ ተራእዩ። እዚ ናይ ብዙሓት ልብን ኣቓልቦን ስሒቡ እዩ። ብዛዕባ እዚ ጉዳይ ዘስምዐኩም ህጹጽ ሓበሬታ ኣሎ። ነገራት ካብ ዝኾነ እዋን ንላዕሊ እናተሓላለኹ እዮም። ብዛዕባ ወሽመጥ ሆርሞዝ ሓደሽቲ ህጹጻት ሓበሬታታት ኣለዉ። ብኻሊእ ወገን መራሒ ጀርመን ፌድሪክ ሜርዝ ኣብ ዝሃብዎ መግለጺ ብፍጹም ደቅኹም ናብ ኣሜሪካ ኣይትልኣኹ፣ ኣሜሪካ ካብ ሕጂ ንደሓር እትሓስብ ሃገር ኣይኮነትን ክብሉ ተዛሪቦም። ናይ መራሒ ጀርመን ፌድሪክ ሜርዝ ዘረባ ናይ ብዙሓት ኣቓልቦ ስሒቡ እዩ። ክሳብ መወዳእታ ምሳይ ጽንሑ፣ ዝርዝራዊ ሓበሬታ ከስምዐኩም እየ። ብቐዳምነት ኣሜሪካን እስራኤልን ኩለመዳያዊ ኣዕናዊ መጥቃዕቲ ኣብ ልዕሊ ኢራን ኣብ ሰሙን ንምክያድ ይዳለዋ ከም ዘለዋ ተሰሚዑ። ኣሜሪካን እስራኤልን ኣብ ልዕሊ ኢራን ሓደሽቲ ሰፊሕን ወታደራዊ መጥቃዕቲ ንምፍጻም ኣብ ላዕለዋይ ደረጃ ኣብዛ ሰሙን ይዳለዋ ከም ዘለዋ ጋዜጣ ኒውዮርክ ታይምስ ንምንጭታት ጸጥታ ብምውሳኽ ሎሚ ለይቲ ኣቃሊዑ። ጋዜጣ ኒውዮርክ ታይምስ ከም ዝበሎ እዚ ሓበራዊ ወታደራዊ ወፍሪ ኣብ ልዕሊ ኢራን ኣብ ሰሙን ክጅመር እዩ ኢሉ። ኣብ መንጎ ምምሕዳር ፕሬዚዳንት ዶናልድ ትራምፕን ናይ ኣሜሪካ ኢራንን ዝካየድ ዝነበረ ዘይቀጥታዊ ልዝብን ሕጂ ሙሉእ ብሙሉእ ምፍራሱ ዘመልክት እቲ ጋዜጣ፣ ክልቲኦም ወገናት ብተደጋጋሚ ነንሕድሕዶም ዘቕርብዎ ዝነበሩ ናይ ልዝብ ቅድመ ኩነታት ካብ ሓቂ ዝረሓቑን ተግባራውያን ክኾኑ ዘይኽእሉን ምዃኖም ብምግላጽ ውድቂ ከም ዝገበርዎ ገሊጹ። ኣሜሪካን ኢራንን ክልቲኤን ናይ ሓይልን ልዕልናን ኣብ ኢደን ከም ዘሎ እናተዛረባ ንኲናት ይፋጠጣ ኣለዋ ኢሉ። ጸብጻብ እቲ ጋዜጣ ሎሚ ለይቲ ንንባብ ኣብ ዝበቅዕ ጋዜጣ ኒውዮርክ ታይምስ ሚስጥራዊ ሓበሬታ ዘስፈሩ ክልተ ስሞም ዘይተጠቐሰ ላዕለዎት ወታደራውያን ሰብ ስልጣናት ማእኸላይ ምብራቕ ኣሜሪካ፣ ኣሜሪካን እስራኤልን ንዝካየድ ሓድሽ መጥቃዕቲ ዝገብሮ ወታደራዊ ምድላዋት ኣብ ዝሓለፈ ውሕዳት መዓልታት ኣዝዩ ዝፈጠነ ኩነታት ይካየድ ከም ዘሎ ኣረጋጊጾም። ስሞም ክጠቕሱ ዘይደለዩ ሰበ ስልጣናት ኣሜሪካ ንጋዜጣ ከም ዝገለጽዎ፣ ካብቶም ወታደራውያን ኣማራጽታት ኣብ መንጎ ኣብ ልዕሊ ወታደራውያን ዕላማታት ኣገደስቲ መሰረተ ልምዓታት ኢራን ኣዝዩ ሓያልን ኣዕናውን ናይ ኣየር ቦምብ መጥቃዕቲ ምግባር ከም ዝርከቡ ተገሊጹ። ካሊእ ኣዝዩ ሓደገኛ ኣማራጺ ድማ ከም ኣቆጻጽራ ኣውሮፓውያን ሶኒ 2025 ኣሜሪካ ኣብ ልዕሊ ኒኩለራዊ መደበር ኢራን ኣብ ዘካየደቶ ናይ ቦምብ መጥቃዕቲ ድሕሪኡ ኣብ ትሕቲ መሬት ብዕምቆት ተቐቢሮም ይርከቡ እዮም ተባሂሎም ዝሕሰቡ ናይ ኢራን ዝማዕበለ ናይ ዩራኒየም ምምቻውን ኣብ ዝርከብሉ ቦታታት ብፍሉይ ወታደራዊ ኦፕሬሽን ነቶም ከባብታት ምቁጽጻርን ሙሉእ ብሙሉእ ነቲ ናይ ዩራኒየም ምምቻው ካብ ኢራን ምውጻእን ዝብል ነገር ኣብቲ ውጥንን ከም ዝተኻተተ ተገሊጹ። ፕሬዚዳንት ዶናልድ ትራምፕ ኣብ ልዕሊ ናይ ልዝብ ሓሳባት ኢራን ንዘለዎ ላዕለዋይ ቅሬታ ከም ዘስምዑን ሕጂ ዘሎ ናይ ተኹሲ ደው ምባል ስምምዕ እውን ብዘይእሙን ኩነታት ኣዝዩ ድኹምን ኣብ ዝኾነ ሰዓት ክጠሓስ ዝኽእል ምዃኑ ብምግላጽ ኣቃሊሎሞ። ካብኡ ሓሊፉ እቲ ፕሬዚዳንት ኣብ መራኸቢ ብዙሃን ማሕበረሰብ ትዊተር ገጹ ሎሚ ለይቲ ኣብ ዘስፈርዎ ጽሑፍ ቅድሚ ማዕበል ዝነበረ ህድኣት ነይሩ ብምባል ኣብ ጽሑፍ ኣስፊሩ። ብሰብ ስራሕ ኣእምሮ ወይ AI ዝተፈጠረ ኣብ ዝመስል ምስሊ ፕሬዚዳንት ትራምፕ ማዕበል ኣብ ዝመልኦ ባሕሪ ብወታደራዊ መራኽብ ተኸቢቦም ኣጻብዕቶም ናብ ካሜራ ክቐርቡ ይረኣዩ። ኣብ ገለ ካብተን መራኽብ ድማ ባንዴራ ኢራን ክወላወሉ ይረኣዩ። ኣብዚ መልእኽቲ ከይጸልምተኩም ማዕበል ከይበልዐኩምን ቀልጢፍኩም ኢድኩም ሃቡ ኢሉ። ትራምፕ ንኢራን ሎሚ ለይቲ ኣብ ዘመሓላለፎ መልእኽቲ ብኣንጻሩ መንግስቲ ኢራን ብወገን ንዝኾነ ዓይነት መጥቃዕቲ ምፍርራሕን ግቡእን ዘይድገምን መልሲ ንምሃብን ሙሉእ ብሙሉእ ወታደራዊ ምድላው ይጽበ ከም ዘሎ ሎሚ ለይቲ ኣብ ዘውጽኦ ወግዓዊ መግለጺ ኣፍሊጡ። ኢራን ኣብቲ ዝካየድ ዘሎ ናይ ሰላም ልዝብን ላዕለዋይ ጥርጣረ ከም ዘለዋ ዝገለጸት እኳ እንተኾነት ሕጂ እውን ብዲፕሎማስያዊ ፍታሕ እንተተረኺቡ ማዕጾኣ ክፍቲ ምዃኑ ገሊጹ። ሚኒስተር ጉዳያት ወጻኢ ኢራን ዓባስ ኣርኬችን ኣብ ዝሃቦ መግለጺ ንኣሜሪካውያን ዘይምእማንን ዘኽእል እኹል ምኽንያትን ኣለና፣ ኣይንኣምኖምን ኢና፣ ነዚ ጉዳይ እዚ ዝኾነ ወታደራዊ ፍታሕ የብሉን። ሕቡራት መንግስታት ኣሜሪካ ነዚ ሓቂ እዚ ብምቕባል ግድን እዩ። ሕጂ ብኣጽዋር ኢድ ብምጥዋይን እንተመጹ ዝኾነ ነገር የለን። ንኹሉ ነገር ድሉዋት ኢና። ኲናት ክጅምሩ እንተሓሲቦም ይጀምሩ፣ ንሕና እውን እንታይ ከም ንገብር ንፈልጥ ኢና። ዝኾነ ኮይኑ ግና ኲናት ክትጅምሩ ከለኹም ካብዚ ዝሓለፈ ዝበኣሰ ሰርፕራይዝ ተጸበዩ ኢላ ኢራን። እዚ ከምዚ ኢሉ ከሎ ናብቲ ንቁጠባዊ ዓለም ዘናውጽ ዘሎ ናይ ወሽመጥ ሆርሙዝ ክንሰግር ከለና ኣብቲ ስትራቴጂካዊ ወሽመጥ ባሕሪ ሆርሙዝ ዝተፈጠረ ምድንጓይ ሕጂ እውን ቀጺሉ ኣሎ። እዚ ኩነታት ኣብ ሃገራዊ ንግዲ ባሕሪ ትራንስፖርትን ኣዝዩ ከቢድን ጽልዋን ኣሕዲሩ እዩ። ኣብ መላእ ዓለም እውን ከቢድ ናይ ነዳዲ ኣቕርቦትን ሕጽረትን ኣበኣኢሱ እዩ። ኢራን ኣብቲ ወሽመጥ ባሕሪ ዝሓለፉ መራኽብ ናይ ትራፊክ ፍሰት ንምቁጽጻር ናይ ገዛእ ርእሳ ሕጋዊ ኣሰራርሓን ስርዓትን ግልጺ ዝገበረት እኳ እንተኾነት፣ ዋሽንግተን ነዚ ውጥን ሙሉእ ብሙሉእ ውድቂ ብምግባር ንዝተበተኑ ወደባት ኢራንን ጽኑዕ ናይ ባሕሪ እገዳ ከም ዝገበረት ይፍለጥ። ቀዳማይ ሚኒስትር ጉዳያት ወጻኢ ኣሜሪካ ዝነበሩ ኢለን ኣየር ንኣልጀዚራ ዜና ኣብ ዝሃብዎ ትንተና፣ ወሽመጥ ባሕሪ ሆርሙዝን ተዓጽዩ ኣብ ዝጸንሐሉ ነፍሲ ወከፍ መዓልቲ ምዝንባል ቁጠባ እናተሓላለኸ እናኸፍአን ክኸይድ እዩ ብማለት ኣጠንቂቖም። እቲ ክኢላ ወሲኹ ንኣልጀዚራ ኣብ ዝሃቦ ሓበሬታ፣ ስለዚ ሕቡራት መንግስታት ኣሜሪካ ካብዚ ቅልውላው ብቕልጡፍን ንምውጻእን ዘኽእል ዝኾነ ጽቡቕ ኣማራጺ የብላን፣ ምንም ጽቡቕ መንገዲ የለን ብምባል ገሊጹ። ኣደር ኣብ ትንተናኦም ከም ዘረድእዎ፣ ቻይና ነቲ ኢራን ዘቕረበቶ ናይ ትራንዚት ቀረጽን ስርዓትን ዘይትድግፎ እኳ እንተኾነት፣ መራኽብ ናይ ጽዕነት ጀልባታትን ቻይና ኣብቲ ወሽመጥ ብነጻ ብዘይ ክፍሊትን ክሓልፍ እንተተፈቒዱለን፣ ቻይና ነዚ ሓድሽ ናይ ቀረጽ ስርዓትን ኢራን ንምስዋር እትገብሮ ጻዕረን ተበግሶን ዝኾነ ደረጃ ኣይበጽሕን እዩ። ብተግባር ክንሪኦ ከለና፣ ኣብዚ ቀረባ እዋን ኣብ መንጎ ኣሜሪካን ቻይናን ዝተኻየደ ናይ ክልተኣዊ ኣኼባ፣ ኢራን በቲ ሓድሽ ስርዓት ኣብ ወሽመጥ ባሕሪ ዘለዋ ቁጽጽር ንተኸታሊ ላዕለዋይ ጸቕጢ ክመጽእ እዩ ኢላ ኣይሓስብን ክብሉ ኣደር ብዛዕባ እቲ ኩነታት ገሊጾም። ናይ ትራምፕ ናብ ቻይና ምኻድ ጸቢብ ነገር ዝህቦ ኣይኮነን፣ ብፍጹም ዝኾነ ነገር ኣየምጽኡን ኢሎም ይከራኸሩ። በዚ መሰረት ፓርላማ ኢራን ናይ ሃገራዊ ጸጥታን ኮሚሽንን ሓላፊ ዝኾኑ ኢብራሂም ዓዚዝን ሎሚ ለይቲ ኣብ ዘስፈርዎ መዘኻኸሪ፣ ኢራን ኣብ ወሽመጥ ሆርሙዝን ኣብ ዝተመደበ ፍሉይ መስመር ናይ ትራፊክን ፍሰትን ንምምሕዳር ዘኽእል ፕሮፌሽናል ዝኾነ ስርዓትን ከም ዘዳለወት ገሊጾም። እዚ ድማ ኣብ ቀረባ እዋን ግልጺ ከም እትገብሮ ኣፍሊጦም። ዓዚዚ ወሲኾም፣ በዚ መስርሕ ተረባሕቲ ዝኾኑ ናይ ንግዲ መራኽብን ምስ ኢራን ዝተሓባበሩ ኣካላትን ጥራይ እዮም። መራኽብ ድማ እቲ ዝተወሰነ ክፍሊት ክኸፍላ ኣለወን ኢሎም። ዋሽንግተን ንዝጀመረቶ ናይ ነጻነት ፕሮጀክትን ወይ ፕሮጀክት ኦፍ ፍሪደም ደገፍ ዝህቡ ኣካላት ግና ብፍጹም ኣብቲ ወሽመጥ ናይ ምሕላፍ መሰሎም ሙሉእ ብሙሉእ እናተነፈገ ወሽመጥ ሆርሙዝ ከም ዝደልይዎ ክነብር እዩ ኢላ። ሚኒስትር ጉዳያት ወጻኢ ኢራን ዓባስ ኣራግቺ፣ ኣሜሪካን እስራኤልን ኣብ ልዕሊ ኢራን ዝኸፈትኦ ኲናት ጸጥታ እቲ ዞባ ካብ ምዕጋት ሓሊፉ፣ ብፍላይ ድማ ናይ ኣሜሪካውያን ስድራ ቤታትን መነባብሮኦም ክፉእ ከም ዝጎድእ ብምግላጽ ኣገንዚቦም። ኩነታት ካብ ፌብሩዋሪ 28 ካብ ዝጀመሩ ግዜ ጀሚሩ ሓደ ሓምሻይ ናይ ዓለም ናይ ነዳድን ጋዝን ኣቕርቦትን ዘመሓላልፉ ወሽመጥ ባሕሪ ሆርሙዝ ብምዕጻው ምኽንያት ኣብ ኣሜሪካ ናይ ሓይሊ ኣቕርቦትን ናይ ዋጋ ምውሳኽን ኣብ ላዕለዋይ ደረጃ ከም ዝነሃረ ተገሊጹ። ዓባስ ኣራግቺ ኣብ ማሕበራዊ መራኸቢ ብዙሃን ገጾም ኣብ ቀዳማይ ትዊተር እናዓበየ ዝመጽእ ዘሎ ናይ ኣሜሪካ መንግስቲ ቦንድ ወለድ ዘርኢ ምስሊ ብምእታው ኣብ ዘመሓላለፍዎ መልእኽቲ፣ ንህዝቢ ኣሜሪካ ሙሉእ ብሙሉእ ኣብ ልዕሊ ኢራን ዝተኸፈተ ኲናት ንስኻትኩም ኣብ ልዕሌኹም ወጻእታት ንኽትሽከሙ እናተገበረልኩም እዩ። ኣሜሪካውያን ዳግማይ ብዛዕባ መንግስትኹምን ክትሓስቡ ኣለኩም ኢሎም ጽሒፎም። ወሲኾም ምውሳኽ ዋጋ ነዳዲ፣ ምንጋዕ ዕዳጋ ኣክስዮንን ንጎኒ እንተተገደፉ እውን እቲ ቅኑዕ ናይ ቁጠባ ቃንዛን ስቓይን ዝጅመር ናይ ኣሜሪካ ሃገራዊ ዕዳን ናይ ገዛ መጻኢ ልቓሕን ወለድን ናብ ላዕሊ ተተኩሱ ምስ ጀመረ እዩ። ኣብዚ እዋን እዚ ናይ መኪና ልቓሕ ክኸፍሉ ዘይከኣሉ ሰባት ቁጽሪ ኣብ ዝሓለፉ 30 ዓመታት ተራእዩ ናብ ዘይፈልጥ ላዕለዋይ ደረጃ በጺሑ እዩ ብምባል ንቁጠባ ኣሜሪካ ኣጠንቂቖም። ናይ ኢራቅ ቀንዲ መልእኽቲ ስግኣት ኲናትን ክሳብ ዘሎ ኣብ ኣሜሪካ ናይ ዋጋ ምውሳኽ ከም ዝቕጽልን እዚ ጸቕጢ ድማ ናብ ላዕለዋይ ናይ ልቓሕ ወጻእታት ተቐይሩ ነታ ሃገር ናብ ከቢድ ቁጠባዊ ቅልውላው ከእትዋ ከም ዝኽእል ትንቢት ተነቢሩ ኣሎ። ብዝሓለፈ ወርሒ ሚያዝያ ምስ ኣሜሪካ ዝተኻየደ ቀዳማይ ዙር ልዝብን ዝመርሑ ናይ ኢራን ፓርላማ ኣፈ ጉባኤ መሓመድ ባገር ቃሊባፍን ብወገኖም ኲናት ኣብ ልዕሊ ኣሜሪካውያን ዘውርዶ ዘሎ ናይ ፋይናንስ ወጻኢታት ብላዕለዋይ እናጠመተ ከም ዘሎ ቃሊባፍ ኣብ ዘውጽእዎ መግለጺ ከም ዝበልዎ ናይ ኣሜሪካ ናይ ምክልኻል ሚኒስተሪ ፔት ሄግሴትን ዒላማ ብምግባር ብዛዕባ እዚ ውድቀት ዝገጠሞ ናይ ቴሌቪዥን ኣቕራቢ ዝኾነ ሄግሴት ኣብ 2007 ዓመተ ምህረት ጀሚሩ ተራእዩ ብዘይፈልጥ ላዕለዋይ ወጻእታት ፋይናንስን እናገበርኩም ኢኹም። ነዚ ክትገብርዎ ዘለኩም ድማ ኣብ ጥቓና ብዝኾነ ኣብ ወሽመጥ ሆርመዝን ናይ ኲናት ሚኒስተራት ኮይና ናይ ድራማ ምርኣይን ምእንቲ ክሰርሐልኩምን እዩ። ዝኾነ ዘምጽኦ ነገር የለን። ኩሎም ሚኒስተሪ ኣሜሪካ ኣብ ወሽመጥ ሆርሞዝ እናሰዓርና ኢና ንቕድሚት ንኸይድ ኣለና እናበሉ ዝነገርክዎም ዘለዉ ድራማ እዩ ኢሎም ቃሊባፍ። ስለዚ እቲ ኣፈ ጉባኤ ወሲኹ ካብ 39 ትሪልዮን ዶላር ንላዕሊ ሃገራዊ ዕዳ ልዕሊ ኣዝዩ ዘደንጹ ነገር ድማ እንታይ ምዃኑ ትፈልጡ ዶ ብምባል ሓቲቱ። ንዋዛ ናይ ኲናት ሃገራዊ ናይ ፋይናንስን ቅልውላውን ክመጽእ ዘኽእል ላዕለዋይ ወጻኢ ኣሜሪካ ክትኸፍል ምዃና እዩ። ብመወዳእታ እትረኽብዎ ሓድሽ ኣዕናዊ ናይ ፋይናንስ ቅልውላው ጥራይ እዩ ኢሎም ጽሒፎም። እዚ ናይ ሰብ ስልጣናት ኢራን ነቐፌታ ዝመጸ መንግስቲ ኣሜሪካ ብዝሓለፈ ረቡዕ 25 ቢልዮን ዶላር ኣሜሪካ ዋጋ ዘለወን ናይ 30 ዓመት ቦንዳታት ብ5 ፐርሰንት ናይ ታሪፍ ወለድን መጠንን ኣብ ዕዳጋ ሸይጡ ድሕሪ ምዃኑ እዩ። እዚ ዓይነት ላዕለዋይ ናይ ወለድ መጠን ንኣስታት 20 ዓመት ተራእዩ ዘይፈልጥ እዩ። እዚ ድማ እቲ እገዳ ሆርሞዝን ኣብቲ ናይ ዓለም ዕዳጋ ሓይሊ ብዝፈጠሮ ናይ ዋጋ ንህረትን ምኽንያትን እናነሃረ ዝመጽእ ዘሎ ናይ ዋጋ ግሽበትን ምቁጽጻርን ማእኸላይ ባንክ ኣሜሪካ ናይ ባንክ ወለድ መጠንን ክውስኽ ይኽእል እዩ ካብ ዝብል ላዕለዋይ ናይ ዕዳጋ ስግኣትን ዘመንጨ እዩ። ብኻሊእ ወገን ኲናት ኣብ ውሽጢ ቁጠባ ኢራን ኣዝዩ ከቢድ ጠበሳ ኣሕዲሩ እዩ። ወግዓዊ ሓበሬታታት ከም ዘመልክትዎ ኣብ መወዳእታ ወርሒ ሚያዝያ ኣብ ዝተዛዘመ ቀዳማይ ወርሒ ኣቆጻጽራ ፋርስ ናይ ምግቢ ዋጋ ግሽበት ናብ 115 ፐርሰንት በጺሑ። ከም ምግቢ፣ ዘይቲ፣ ሩዝን ስጋን ደርሆን ዝኣመሰሉ ናይ ኣቑሑ ዋጋን ኣብ ዝሓለፈ ሓደ ዓመትን ጥራይ ብሰለስተ ዕጽፊ ከም ዝዓበየ ተገሊጹ። እዚ ቁጠባዊ ጸቕጢ ኣብ ዕዳጋ ወጻኢ ሸርፊ እውን ብግልጺ ተራእዩ እዩ። ትማሊ ኣብ ቴህራን ኣብ ጸሊም ዕዳጋ 1 ዶላር ኣሜሪካ 1.8 ሚልዮን ሪያል ኢራን ተመንዚሩ። እዚ ድማ ካብቲ ኣብ መጀመርታ እዛ ወርሒ እዚኣ ዝተመዝገበ ታሪኻዊ ዝሓለፈ ናይ ምንዛረ መጠን ዝቐረበ እዩ። ናብ ውሽጣዊ ወታደራውን ፖለቲካውን ሃዋህው እታ ሃገር ክንምለስ ከለና፣ እቲ ናይ ተኹሲ ደው ምባልን ስምምዕን ኣብ ዝኾነ እዋን ክጠሓስ ዝኽእል ምዃኑ፣ ብፍላይ ድማ ሰብ ስልጣናት ደገፍትን ኢራንን ኣብ ልዕሊ ኣሜሪካ ዝተወደበ ዓወትን ንምርካብን ኣብ ነፍሲ ወከፍ ምሸት ኣብ ኣደባባይ ክወጹ ጻውዒት ይቐርብ ኣሎ። መንግስታዊ መደበር ቴሌቪዥን ኢራንን ኦፎቅ ብዝሓለፈ ዓርቢ ምሸት ጀሚሩ ኲናት ዳግማይ ክጅመር ይኽእል እዩ ዝብሉ ወረታት ምዝርግሖምን ስዒቡ፣ ኣቕረብቲ ዜና ዘመናዊ ጠበንጃታት ሒዞም ዜና ብምቕራብ ወታደራዊ ወፍሪ ይካየድ ኣሎ። መደበር ቴሌቪዥን መንግስቲ ኢራን ኦፎቅ ገጹ ዝሸፈነ ኣዛዚ ናይ ኢራን ሰውራዊ ዘብ IRGC ዓዲሙ ንተዓዘብቲ ከመይ ገይሮም ጠበንጃ AK-47 ከም ዝጽዕኑን ከም ዝጥቀሙን መምርሒ ክህቡ ተራእዩ። ብተወሳኺ ተዓዘብቲ ንመንግስቲ ብምድጋፍ ኣብ ዘካየድዎ ሰልፍታትን ናብ ዝተዳለዉ ድኳናት ብምኻድን ናይ ወታደራዊ ኣጽዋር ስልጠና ክወስዱ ጻውዒት ኣቕሪቡ። እቲ መደብ ክዛዘም ከሎ እቲ ኣቕራቢ ቴሌቪዥን ነቲ ጠበንጃ ናብ ኮርኒስ ብምውቃዕ፣ ቀጺሉ ድማ ኣብ ባንዴራ ሕቡራት ዓረብ ኤምሬትስ ብምውቃዕ ንሓደ ጥይት ኣብቲ ባንዴራ ክትኩስ ተራእዩ። እዚ ተግባር እዚ ኢራን ምስ ሃገራት ወሽመጥን ዘለዋ ላዕለዋይ ውጥረትን ግጭትን ጎሊሁ ከም ዝረአ ተገሊጹ። ብተመሳሳሊ ኣብ ቻናል 3 ዝተሰየመ ናይ ኢራን መደበር ቴሌቪዥንን ኣቕራቢት መደብን ሞቢና ናሲር ኣብ መንጎ ዘረባኣ ዘመናዊ ጠበንጃ ብኢዳ ብምሓዝን ህይወት ንኢራን መስዋእቲ ከም እትገብርን ክትገልጽ ተሰሚዓ። ኣብ ቀንዲ ከተማታት ኢራንን ዝርከቡ ኣደባባያት ጎደናታትን ሕጂ እውን ብዝተዓጠቑ ወታደራዊ ተሽከርከርቲ ገጾም ዝተሸፈኑ ዕጡቓትን ኣብ ዝቆጻጸርዎ ናይ ፍተሻ መደበራት መሊኦም ኣለዉ። እዞም ዕጡቓት ኣብ ነፍሲ ወከፍ ምሸትን ደገፍቲ ናይ እስላማዊ ሪፐብሊካን ኢራን ዝገብርዎ ሰልፊ ይሕልዉ ኣለዉ። እዚ ወታደራውን ጸጥታውን ጽኑዕ ቁጽጽር ዝመጸ ኣብ ዝሓለፈ ወርሒ ጥሪ ኣብ መላእ ሃገር ተላዒሉ ኣብ ዝነበረ ናይ ጸረ መንግስቲ ተቃውሞ ሰልፊ ብኣሽሓት ዝቑጸሩ ሰልፈኛታት ድሕሪ ምቕታሎም እዩ። ሰብ ስልጣናት ነዚ ተቃውሞ ብኣሜሪካን እስራኤልን ዝተወጠነ ናይ መንግስቲ ምፍንቓል ፈተነ ክብሉ ፈሪዶምዎ። ክቡራት ተኸታተልትና፣ ሎሚ ዘዳለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።